راديو إيرنا راديو إيرنا كاب كتما باريس محلالة في إرتوان غازت إنياتا زدالو نتا راديو زخبر سلامتنا تقبلوا أبستفلالي كورنعات عالم كوينكم نمدبات راديو إيرنا أتكتاتلو زخبركم سمعتنا نايلوم صوني إسرا حملة كل تشحن إسران فنوى راديو إيرنا كموتروب زينا يجمر فلما أرستاتو زوباوي منقصة تقراي نايقزا رسو كومشن مرجع أقيمو سراويت السودان سمونزة تسألمو صحفتن غازيت إنياتاتن كخصص إدالو أبزو بابي مأسار غازيت إنياتاتن تتأبقتي مسلاتن يغتصل راديو إيرنا ناتا دمت إيرتراويان علتا وزينا زوبات تقراينا إثيوبيا بينهم مرجع مكيار زخولو كومشن مرجع أقيمو بايتو نايت زوبا بعلت 16 حملة أبزكايدو هتوص أخيبا كومشن مرجع بحموشت أبالات بورد 5 قوم جيرو كومشنرن مكتلن بمبرات كأ صرحو خجمر مخانو كابتا هاجر ستفنو زينا أملكيتو كم زفلت فدرالاوي كومشن مرجع بسنكل بدا كورونا فيروس حفشاوي مرجع تهاجر نزي تفلت أجزيتنا وحلو بمبال وكلت هزبن قدماي مينيسترن زركبهم كلهم سبسلطان تهاجر أبصرحهم كم زقصل جيريو زواوي منقصة تقراي ولا بكال زواتات تهاجر أيكايد نبينو مرجع خكايد بموسانو فدرالاوي كومشن مرجع جزياو زواو بورد كدال ولو حتى قريبو انت خونه فدرالاوي كومشن مرجع بعلت إسران 4 سنة أبزوط مجلتي أب تقراي زقبر مرجع حقاونت كم زي ولو بمفلات زخونه عينت حجز كم زي جبريو أفليتو نزم مجلس زي بمرقات زواو منقصة تقراي بيناو مرجع خكايد زخولو كومشن مقامو أبرئستي أب تهاجر أصفح بحيزول عليت زمن كاليو حنفشفش كالو بوليتيكا وطرق يفتر سقات الله بمغنيات لبدا كورونا فيروس بزحات هاجرات عالمنا مديبانو زنبرا مرجعنا وحينو كانت خنا أبتز مدبقو نيا مارات غزي ببزت عمل منقدي زكايدا خاء بزحاتين سراويت السودان قبل علي وتهدروا سرعة تهاجر نقفيتال تصحفو غازيت انياتاتن برقي سواين محبراتن كسخ مسرت مخانو أفليتو بيت صحفة سراويت بقدام 10 حملة أبزوطو مجلتي درو حدخ إلى كومشنر مزيزو خمزولو بمحبار مسو تهدروي أخبار حقت حبابيرو حقاو سقمت 5 سد كجبر كم زخونه أفليتو أول حسنة ناي كل تشحن 19 بستخايده هزباو نعبي حيالو الصبات بسراويتن أبالات سطان دحر مقتالهم قبل علتي وتهدروا الزي ببينو عينة سقطات كجبر تسانيحيو سودان بمأكل منقصة زمحدر سراويت بملشا جانجاويد فلت زنبرة سراويت كومون بقلب الشر زمحدر زنبرة فولي سراويت سحزة سلسة بينو الزتات اللواء منقصتي زمبابي نمو الشاب أنصار لبدا كورونا فيروس تحسو غازيت انياتاتن تتبقت مسلات مئسار كقص المخانو قاليتو وهاب قالت منقصتي أبز قبروك على متأيا غازيت انياتاتون انتخونو أب تحت حقيوم بمبال اتمئسار كقصل كم زخونه أفليتو أبز حلف سمون إن بريزيدنت إمرسون منغواغا زنقفة تقاومة 15 زحبرة غازيتانيا أب تحت قيداتيو إت غازيتانيا كأسر مكالوز تقطاتلوس عليك حدا مع التدحيرو أب تحت قيداتيو محبر طبقاتات بوغنو أبزهبو قال منقص زيمبابوي نزي أب غزانا يموشاب عدل تتقيمو زأسروم زلو غازيتانيا ترايزي يكونو بزعبا مسل دك سب تزاربو طبقاتاتون تأسيروم كم زلو غاليتو ديمقراسي أب زيمبابوي كعنبب زقالسو بمحبر استطرنفو من السياتون قديات نايز معبل كوينوم كم زلو كابتا غرز فنو زلو زينا يملكت بوليتيكاوين حيلتاتن تتابقت مسلاتن نزمان قست زيمبابوي زغطلو زلو سرعات بمقوام هزب تهاجر ناب قودناتات كوتس سلام وصل فخطوعو تاني حميم زخبركم سمعتنا زينا أبستفت إملا راديو إيرنا ناتا دمت إيرتراويان جنا أدم أبرد إيرنا سلام كمي تقنيو كبرات خاتلتنا نايلو متحستو مدب جنا أدم هيزي أم مسمر ترخيب اللغو كسافز أم مدب كتكتاتلو زعدمكم ويني سليماني سناي مكتتال
من كبانا كون يخون جزيسي حليفو تزتاتات قبل بي قديفو إلوم سدرانا مستر في هبوب دمتاوي أبراهام أفوركي كك أنازوون كلو نحك إنيا سمعيتهم ستردو لومي دحر العلي عسران حمشان عمتات درفي أبراهام أفوركي أبقزينا نعدمينا كونتاتنان هلاو من نوابرونان ننافقتنان مفللاينان نبدهوتاتنا كم ولدو موقاسي كوزمان إهتان كوينا قرم تسالينا لا أبتا جزيزر استا درفي أبراهام أفوركي كم يكون يهلو بزح زحرفكوهم كلهم متعبيتي قالي مهرتي قالي مسادتي قالي مقالستي بفلاي زي رسعو قدميت كوف زبل نيرو كاب كلهم ستمرتئ أي تملساني لمو قدم ميدا مسوتئ قدم قدل مسوتئ إذا سيما نتزحلفة قدامين نتتمالي أب كوينات التتأبسي دحرواي ولدون زلو تركم رزينيو وترو ورحسني أب كنا زخري سمعتات إرترا كوينات نزمن زعكا بتاي نعركي نولد نحفتي نحوي نبعلندا نبعلتندا نمتأمدي نفكاري كابز تزيم كله نززو كلكان زانتا خازت أونن حرخا إهتا فقرخا صمواخا نافقت كان قوهيخان كابو حليفون حبن كان كرعات كانون نتوم نسل خاز ودقوت تنقرلو التتنفسلو زيماتات بوزحلو نسمأتاتن نوعلتو من فتيمو زي بقع بمخانو دما جنا زي بلنالهم فتصم زعبهم مزنتاو زي جمرنان زي ذكرنا يومن مثلنا قد حكي سماعتات بزيماتات ترايز ذكر اتحدروم زد ألمن أمثلنا تسسنن تراينديو نسماعت ببزوح نقرات كتذكرو من حبنكا كتنقرو من زخل من قد تاتالو زيماتات حدا خبتو بزوح بمنفس مسؤول زرخبكاس مثلنايو وي زخري مالت تريبت وي نوعو كم هي بستوهبي نايك المسكرنات كوين وصل زقلقليو قبل بخاب وتازركب مبسحتو زيماتات نوعلتهم زقلتكن فتو ما يكونان سماعتي أب قبراو حسابن علمن فلما حدرون بمتقباريوم زوزكرو حدر سماعتات انتايو بتازو دقولا ناتنت محلاوا كنجمر يكال ناتنت انتاي مالتيو ناتنت مريتن للاونتن هاجر ترايز مسلوم بزحات اللو بز مخنيات زي قوقوي زخر سماعتاتن أبع علا بعل ناتنتن كنرئي 28 عماوتي حليفنا نهو ناتنت كاولك أو مسل حدا ولك أسبيو زجمر ناتنت ولك أسب مس ناتنت مريتن هاجرن زتححس كهلو يخلو كوانتوخني اتقند ترجمو نسوت راي كونان بغل الزبالة اتزودقي مئنت كل انتناوي ناتنت كازا حلفي أبو أدي حوبو حتنو حفتي حوي ويزمد فتاوي إرتراوي نسخة وين كان اختعبي كتمهر كتحسب عقم خان تفتر خان زفقدو نجر نمكبر فتم نتأنت هليكا نعبيت كتسقو من ناي نتأنت كادوب درت سلزي بلون بخيلتن مرمرن كال درجاخت بتصح سخيلكا نتأنت محساب فلما دحر دما نتأنت سمعت كان حساب كان مقلات دحيرو ناتنت منقسقاس انابلو حدا دحر حدا ودسب كاب تفتقو استعدلهم ننبسون باهقن مسيلو كخيد زخلو ناتنتات كتقاسو يكال اب وهلول دمر ترجمهم كا كلهم عينت ناتنتات ጨሚርካ እንክራዩ
ናጽነት ውልቀ ሰብ ይፈጥሩ ወይ ይባሃሉ ወይ ውን ካብ ናጽነት ውልቀ ሰብ ይጅምሩ እትስው ወይ እታስው እትምባር ነዚ እጹብ ድንቅ ዝኾነ ዳርጋ ካብ ፈጣሪ ዝበሃል ግዙፍ ኃይል ጥራይ ዝምጥወካ ህያብ ዓማጺ ምስ መንጠለካ ንናጽነትካ ምስተላገጸሉን አባጭወሉን ናጽነትካ ዝፍቅዶ ክትገብር ምስ ሓለኸካን ከጥፋአካ ምስ በለንያ መንዚዓ ወይ መንዚዑ እቲ ዝኸበረን ዝበለጸን ህያብ ፈጣሪኻ መሊሶልካ ወይ መሊሳትልካ ነት ሰማዕ ዝበቅዕ ምስጋና ኣለካ ዲሞ ወይ ነቶም ሰማዕታት ዝበቅዕ ናይ ምስጋና መልስኻ ይኹን ህያብካ ከመይ ዝበለዩ ብውልቂ ንስኻ ከም ሕብረተሰብ ወይ ከም ሃገር ኣብ ትሕቲ ስእሊ ሰለስተ ኢዶም ኣሕሊፎም መንኩቦም ዝተተሓሓዙ ንጹህ ምስሊ ትርእየሎም ካብ የማን ንጸጋም ቀዳማይ ኮፍ ኢሉ ዘሎ ምስ ፈገግትኡ ማእከላይ ንኽልቲኦም መዛኑኡ ኣእዳው ኣሕሊፉ ኣብ መንኩቦም ሓቂፉ ሳልሳይ ድማ ክልተ ጻብዕቱ ዊጥ በመባል ናይ ዓወት ምልክት ትርእየሎም ንኣሽቱ 16 17 ዝዕድሚኦም መንእሰያት እዚ ጽሑፍ እዚ ኣብ ፌስቡክ ብዕለት 19 ሰነ ተለጢፉ ይርአ ኣብዛረዛን ዕለት ስውእ ጥራይ ዘይኮነ ወዲ ስውእ እውን እንክዝክር ሰለስቴና ኣባላት 17 ዙርያ ቅድመ መፈለላይና ዝተሰኣልና ያያ ግን ደጋጊ መክሪያ ኣይተረድኣንን ነይሩ እምበር ክልቲኹም ክትተርፊኹም ኣነ ግን ናብ ቦይ ክኸይድ ትብል ከም ዝነበርካ ባሕሪ ላምፔዱሳ ኣይ መሓረካን እቲ ዝመረረኻ ወዲ ጅግና ስውእ ኣብ ቀይሕ ባሕርኻ ብናጽነት ከይሓንበስካ ኣብ ዘይትፈልጦ ባሕሪ ምጥፋእካ ሰላም ዕረፍ ድርማስ ሓወይ ጸሓፊ ሓደ ካብቶም ኣብዛ ስእሊ ዘለዉ ካብ የማን ንጸጋም ኣብ ቀዳማይ ዘሎ በዓል ፍሽኽታ እዩ እቲ ክልተ እዳው ናይ ዓወት ምልክት ኣርኢ ዘሎ ሳልሳይ እቲ ብላምፔዱሳ ዝተረፈ ወዲ ስውእ እዩ ሰለስቲኦም ዞም ቆልዑ ካብታ ብደም ኣቦታቶምን ኣዴታቶምን ኣያታቶምን ኣሕዋቶምን ነጻ ዝኾነት ናጽነት ዝወጸት ሃገሮም በብእዋኑን በበቲ ዝጣዓሞምን ሓዲሞም እዮም ሓዲኦም ከዓ ማእከላይ ባሕሪ ኣይተሓልፍን ይኸይልዎ ኣብ ላምፔዱሳ ጥልያን ዓሪፉሎ ሕጂ እምበኣር ኣቐዲምና ከም ዝበልናዮ ናጽነት እምባ ኩርባ መሬትን ባሕርን ነጻ መውጻእ ዘይምዃን እዩ ካብ ናጽነት ውልቅኻ እትሕሉ ነጻነት ዘለዋ ሃገርካ ዘህድም ደኣ እንታይ ሓልዩካ ኩለንትናው ናጽነት እንተለካ እኮ ድኽነትን ስእነትን እውን ክትብድህ ኣይትሽገርን ኢኻ ክትሓስብ ክትገብር ከተፍሪ
ክትንቀሳቀስ ነፃ ምስኮንካ ስእነት ሰፈር ይብሉን ናጽነት እምበኣር ክንደ ኣድማስ ምዕባዩ ትርጉም ይዘለዎ ደቂ ሃገረይ ክንድዚ ዝምግዛፉ ህያብ ከበርክተልካ ህይወቱ ንዝወፈየ ስውእ ወይ ስውእቲ ውላዱ ኣብቲ ካብ ባዕዳውያን ነፃ ዝውፅኦ ባሕሩ ብደስታን ሓጎስን ክዛነ ምሕምባሰስ ይትረፎ ገና ብዕሸሉ ናጽነቱ ከናዲ ካብ ናይ ወላዲቱ ዝኸፍእ ገድልን ዋጋን ክኸፍል ኣብ ማእከላይ ባሕሪ ምሕላፍ ግን ይቕረ ዘይበሃሎ በደል ጥልመት መብዛዓ ሰማዕት እዩ كبرات خاتلتنا نايلو متحستو إذا تكتاتل وتصنحكم ينيرو أب زمت صومن بخال عرست دكيمنا خنراغبينا كساب شعو سسنا ينخلنا تحنكنيو راديو إيرانا ناتا دمت إيرتراويان زخبركم سمعتنا سعيبو وترسوني بخبرم دافلا زدالو تنتنا كقربالكم يو أبنايلو متحستو كابز حلفة سمون زغطسألو خوينو بوليتيكاوين ودبات نهزبي بقوع مريحنات كدالوا اللون زبليو كخون سنة مكتال راديو إيرانا ناتا دمت إيرتراويان بزعبا لو تنممسا حجين قبرو زلنا كخون كله دحر لو تخي انتايو مرقت إناب زبل بزعبا متغبارن زي متغبارن قوام قداماي مرقت زدليو حتوي قوام 97 كم زلو حيزنا دينا نبقس امو زئرم دحر دينا كنرم ولاس قديمنا أرمنا أما حيشنا هنا ناب منغستي ويناب بايتو مغبار نسجر كلتيو مريحنا يدليو ناي بوليتيكا ودب مريحنا يدليو مرقت مسحز حزب دما باري أنا مزيوم على كبل يخيل مالتيو بفلاي دما أب قوام كم عايشة اللون زبحلا فليات حطوطات اللون نابنت بزعبا مقصال زي ناي بزعبا ناي مسرح مرجع مرح حجر أب قوام بحوسواس بارلمنتاريوين بريزيدنتاوي أجابا مرجع أيكونن بارلمنتاريوين أيكونن ويبايتوين أيكونن نايكلتيو بحبار شفليقو زمت ويكا شفليقو زخيد نخلتيو وهايلو زخيد أمارات إيو تمرجو أبتقوام مالت حزبي نوكرتو مرت ببحدا إذا موكرت مستأكو دما كم مونغوم كابتبايتو مالتيو بريزيدنتي مرجو إيزبلتي زي حديق إيو بزعبا زين تاينا نقبر كم زلو ودينا نقصل ولا أما حيشنا نجمرو بزعبا أبقوام زلو ناي واننت مريت حتو واننت مريت ناي منغستيو زبل كمو ديو خقصل ولا مريت ناي حزبيو ناي عدتاتيو زبديو زون بزعبا قوام كاب زدله مرغصيتات كخون يخيليو ناي قانقاونا لواو وقعو قانقا زبحال كال حتو نقوام زي ملكت جن بحفشو عبيت حتوتات زبحال حزبي ايلعلون جن دما زسكفلو زلو حتوتات نابنت قانقا تمرت انتاي كخون قانقا منغستاوي ممحدار انتاي كخون بخمينا كنا محدرو اذا تكنيكاوي كخون يخيليو بزعبا زي مريحنت محابيت لي بزعبا قصالنت ازوم لومي مس دي سرعت تمساسيلوم زخدو بعداويان كوبانياتات معدن بفلاي دما يعني تشايناويان انتايو مرغصينا بزعبا هاغراوا اغلغلوت انتايو مرغصينا تخصل ديو نهلوات كطايسوم ديو والاس اب سراويت كأتوم ديو اب سراح كأتوم ديو
ወይስ ገገዝኦም ክሰዶም እዩ ካሓሳ ክኸፍል ድዩ ብኸመይ ብዛዕባ እዚ ምዝራብ የድሊ ኸውን ካልእ ሕቶታቱን ምስ ሃገራዊ ኣገልግሎት ዝዛመድ ኣሎ እዚ ንዝበዝሕ ህዝቢ ሃገርና ከም ዓብ ሕቶ ዝወስዶ ዘሎ ስለ ዝኾነ ናይቲ መጻኢ መንግስቲ ኩነታት ከንጸባርቕ ዝደሊ ፖለቲካዊ ሰልፊ ነዝታት ክዛረብ ኣሎ ብዛዕባ ምምሕያሽ ተሳታፍነት ደቂ ኣንስትዮ ኣብ ጉዳይ መንግስቲ እንታይ ፍሉይ መርገፂ ወይ ሜላ ክጥቀም እዩ ምክንያቱ ብዘረባ ጥራይ ተሳታፍነት ደቂ ኣንስትዮ ዝብል ኣሰልችዎ ኣሎ ንህዝቢ ፍሉይ መርገፂ ኣብ ሕጊ ክኣቱ ዘሎ እንታይ እዩ ብጀካቲ 30 ካብ 100 ኣብ ባይቶ ክሳተፋ ኣለዋ ዝብል ካልእኸ ኣብ ትምህርቲ እንታይ ሓለፋ ክረኽባየን ኣብ ስራሕ እንታይ ሓለፋ ክረኽባየን ብሕጊ ማለት እዩ ከምስ ደቂ ኣንስትዮ ከይተወዳደራ ምስ ደቂ ተባዕትዮ ከይተወዳደራ እንታይ ዓይነት ሓለፋ ክረኽባየን ደቂ ኣንስትዮ የገድሰን እዩ ክሰምዖ ኣለወን ብዛዕባ ድምፅና ኣይተሰምዕን ዝብሉ ብሄራት ኣለውና ተዓብሊልና ዝብሉ ብሄራት ኣለውና መሬትና ተዘሚቱ ብካልኦት ብሄራት ዝብሉ ኣለዉ እዚ ድምፂ እዚ በጨቕ ኢሉ ምእንቲ ሃገር ተባሂሉ ስቕ ዝበለ ክኸውን ከሎ ተደጒሉ ግን ኣሎ ክዝረበሉ ኣለዎ መርገፂ ክውሰደሉ ኣለዎ ምስቶም ብሄራት ምዝርራብ ዘድሊ እንተኮይኑ ድማ ንዘራረብ ኣለና ምስቶም ብሄራት ወከልቲ ብሄራት ክበሃል ክኽእል ኣለዎ እዚ ብዛዕባ መስርሕ ዕርቅን ሓቅን ዝበሃል ኣሎ እዚ ኣብ ደቡብ ኣፍሪቃ ብፍላይ ዝተጠቐሙሉ እዚ ፒስ ኤንድ ሪኮንሲሊየሽን ዝበሃል ወይ ሓቅን ዕርቅን ንበሎ ዝኣመሰለ ከም ሩዋንዳ ዝኣመሰለ ዝተጠቐሙሉ እዩ እዚ ከም ሜላ ይለዓል እዩ ብፖለቲካዊ ውድባት ይኹን ብህዝቢ መርገፂ ናይቲ ሰልፊ እንታይ እዩ ከመይ ኣብ ግብሪ ከውዕሉ ይሓስብ ክትብሎን ኣብ ግብሪ ክትገልጾን ሓደ ኣይኮነን ምክንያቱ ንገበናት ዝፈጸሙ ሕጂ እውን ዝፍጽሙ ዘለዉ ጀነራላትን ወታደራዊ መኮንናትን ዝምልከት እዩ ብዛዕባ እዚ መርገፂ ሙሳድ ከቢድ እዩ ወይ ከዓ መሪሕነት ዘድልዮ እዩ እወ እቲ ሓቂ እዚ ስለ ዝኾነ ከምዚ ኢና ክንብል ዝብል ፖለቲካዊ የድልየና ብዛዕባ ሓፈሻዊ ዝምድና ምስ ኢትዮጵያ ከመይ ክቕፅል እዩ ኣበይ ኢና ንሰማማዕ ኣበይ ኢና ዘይንሰማማዕ ኢትዮጵያ ከም ፍሉይ ሓለፋ ንህባ ሕቶታት ኣሎ ከም ወደብ ዝኣመሰለ ካልእ እውን ብሓባር ብዘይዶብ ምስራሕ ናይ ሓባር ገንዘብ ምጥቃም ግብርን ቀረፅን ኣብ ዶብ ነፃ ምግባር እዚ ተፈተነ እዩ ማለት እዩ እዚ ክቕፅል ፅቡቕ ድዩ ዋላስ ኣይኮነን ዝብል መርገፂ እውን ክወስድ ኣለዎ ፖለቲካዊ ከይኸውን ይኽእል እዩ እዚ ናይ ቁጠባ መርገፂ ክኸውን ይኽእል እዩ ግን መሪሕነት የድልዮ ህዝቢ እዚኣ ፅብቕቲ ሓሳብ እያ ክብል ይኽእል ወይ እዚኣ ኣይደለኽዋን ኣለኹ ክብል ክኽእል ኣለዎ ዜጋ ማለት እዩ ኢትዮጵያ ገዲፍና ድማ ካልኦት ክልተ ብፍላይ ጎረባብቲ ኣለውና ጥቡቕ ዝምድና ዘለና ሱዳንን ጅቡቲን እንታይ እዩ መርገፂና እንታይ ኢና ንገብር እዚ እውን ክህሉ ኣለዎ ብጀካ ሓፈሻዊ ዝኾነ ናይ ዲፕሎማስያዊ ዘረባ ዘለዎ ዘይኮነስ ብደቂቕ እንታይ እዩ መርገፂና እንታይ ኢና ክንገብር ዝተፈላለዩ ሕቶ ምዝየን ሃገራት ዝምልከት ብዛዕባ ኩናት የመን ሕጂ ዝካየድ ዘሎ ኣዋጣሪ ዝኾነ ኩነታት ተፈጢሩ ኣሎ ንኤርትራ እዚ እውን ብፀይቂ ናይ ኢሳያስ ተገብረ እዩ ንኤርትራ ኣብቲ ሓዊ ፀላኢት ገሊኦም ከም ፀላኢት ገሊኦም ከም ትቁፀር ገይርዋ ኣሎ ከም ፈታዊ ገሊኦም ከም ትግበር ገይርዋ ኣሎ እዚ ብኸመይ እዩ ዝክፈትሖ እቲ ፖለቲካዊ ውድብ ወይ ፖለቲካዊ ሰልፊ ኣብ መንግስትን ተመፂኡ ወይ ኣብ ፓርላማን ተመፂኡ እንታይ ዝገብር ክንዛረበሉ ኣለና ካብ ብሕጂ እውን ክግበር ዘለዎ እንተሎ ክገብር ክጅምር ኣለዎ ማለት እዩ ፖለቲካዊ ውድብ ብዛዕባ ሎሚ ምስ ስርዓት ኢሳያስ ኮይነን ናይ ሃገር ገንዘብ ዘጠፋፍኣ ሃገራት ኣለዋ ብዛዕባ እዚአን እንታይ መርገፂ ክንወስድ ኣለና ሎሚ እንታይ ክንገብር ኢና ድሕሪ መልጋስ ስርዓት እንታይ ክንገብር ኣለና መሪሕነት የድልዮ ህዝብና ብዛዕባ ውድብ ኣፍሪቃን ኢጋድን ብፍላይ ድማ
ድኹም ዝኾነ መርገፂ ንበሎ ወይ ከዓ ኣጠማምታይ ዘሎ ኣብ ኤርትራውያን እዚ ማለት ምስ ውድብ ኣፍሪቃን ኢጋድን እቲ ለውጢ ዝደሊ ዘሎ ኣካል ጥቡቕ ዝምድና የብሉን ኣይፈልጡናን እዮም ማለት እዩ ምስ ኢሳያስ ድዮም ኣይኮኑን ትሕቶ ኣይፈልጡናን እዮም ስለዚ ንህዝቢ ኣይፈልጡን እዮም እንታይ መርገፂኡ ናበይ ገፂኡ ዝኸይድ ስለ ዘይፈልጡ ኣብቲ ስርዓት ንህዝቢ ዝጭፍጭፍ ዘሎ ስርዓት ዘለዎ መርገፂ እውን ማእከላይ ኮይኑ ተሪፉሉ ብፍላይ ድማ ውድብ ኣፍሪቃ ኣብ ኣዲስ ኣበባ ስለ ዘሎ ማእከላይ ቦትኡ እቲ ፅልዋ ናቱ ናይ ኢትዮጵያ ፅልዋ እዩ ንመሪሕነት ናይ መጻኢ ህዝቢ ኤርትራ ኣይፈድጥን እዩ ክበሃል ስለ ዝኽእል እንታይ መርገፂ ኢና ክንብል ኣለና ከምኡውን ካልኦት ውድባት ምስ ሕቡራት ኤውሮጳ ወይ ሕብረት ኤውሮጳ ጥቡቕ ዝኾነ መዓልታዊ ዝኾነ ዝምድና የለን ጉዳይ ክመፅእ ከሎ ጥራይ ስምዕታ ምቕራብ እንተዘይኮይኑ ቤት ፅሕፈት ክህልወና ኣለዎ ኣብኡ ምክንያቱ ኣዝዩ ዝግደስ ብኤርትራ ዝግደስ ማሕበር እዩ ንፅቡቕ ናይ ኤርትራ ክኸውን ይኽእል ንሃስያ ናይ ኤርትራ እውን ክኸውን ይኽእል እዩ ዝገብሮ ዘሎ ከምቲ ንሪኦ ዘለና ምስ ስርዓት ኢሳያስ ገንዘብ ብምሃብ ዝገብሮ ዘሎ ንኣብነት ኣንጻር እዩ ንሕና ብጀካ ስምዕታ ምቕራብ ኣብኡ ቦታ ስለ ዘይብልና ውድባት ብንጥፈት ኣብቲ ከባቢ ውድብ ሕብረት ኤውሮጳ ይሰርሓ ስለ ዘለዋ ጉድለት ኣሎ ወይ ከዓ ሃስያ ኣሎ እዚ ኣብ ፖለቲካ ዝምልከትን ካልእን ጠቂሰ ኣለኹ እስከ ኣብ ቁጠባውን ማሕበራውን ጉዳያት ናይ መጻኢ ኤርትራ ኸ እንታይ ኢና ክንገብር ንሓስብ ዘለና ህዝቢ እኳ ክፈልጥ ደልሎ ብሉፅ እዩ ናተይ መንግስቲ ዝመፅእ ዘሎ ሰልፊ እዚ ይሓስብ ኣሎ ንሕናስ ኣብ ዝብፅሕ ክንበፅሕ ኢና ኢሉ ተስፋ ክገብር ዘይከኣለሉ ምክንያት ብዛዕባኡስ ጭቡጥ ዝኾነ ውጥናት ኣይነቕርብን ኢና ምናልባት ኣብ ዘረባታት ተፅቡቁ ከም ንደሊ ንዛረብ ኢና ግን እዚ ንህዝቢ ውሕስነት ኣይሃቦን ኣሎ እምነት ኣብ ልዕሊ ፖለቲካዊ ውድባቱ ኣይሕብርን ኣሎ ንምንታይ ጭቡጥ ዝኾነ መደባት ብኣሃዝ ዝተሰነየ መደባት መዓስ ከም ትግበር ብኸመይ ከም ዝትግበር ዘርኢ መደባት ቀሪቡ ኣይፈልጥ እንተቐረበ ቅዳሕ ናይ ገለ ኣብ ካልእ ሃገራት ዝተገብረ ሕልፍ ክብል ዝቐርብ እዩ ትምህርቲ ክምዕብል ኣለዎ ይበሃል ጥዕና ህዝብና ጥዕና ክረክብ ኩሉ ክግበር እዩ ትብል ካልእ እውን ትብል ኢኻ እዚ ግን ብጭቡጥ እንታይ እዩ ክገብር በየናይ ባጀት እዩ ክሰርሕ ከመይ ዓይነት ዘመናዊ ነገር እዩ ክገብር ዝብል ሕቶታት ወይ ምጥርጣራት ናይ ህዝቢ ኣይምልሽን እዩ ፖለቲካዊ ውድባትና ነዚ ክገብር ኣለዎ ብዛዕባ መስርሕ ምቋም ብዛዕባ ቁጠባዊ ትልምታት ወፃኢ የብልናን ብዛዕባ ምክፍፋል ተራታት ወይ ስልጣናት መንግስትን ብሕታዊ ክፋልን ዝብሉን የለን መንግስቲ ሙሉ ብሙሉ ኢዱ ክስሕብ ድዩ ካብ ቁጠባ ኩሉ ብሕታዊ ክፋል ይግበሮ ክንብል ዲና ወይስ መንግስቲ ንገለ ነገር ትቆፃፀር እዩ ንገለ ነገር ጥራይ እዩ ክፋል ብሕታዊ ክፋል ክህብ እዩ ዲና ክንብል ወይስ ሙሉ ንሙሉ መንግስቲ ክቆፃፀር እዩ ንዝበዝሐ ክንብል ኢና እዚ እቲ ብሕታዊ ክፋል ክሰምዖ ደሊ ካልኦት መንግስታት ክሰምዖ ደልያ እቲ ፖለቲካዊ ውድብ ኣባል ዝኸውን ዘሎ ዜጋ እውን ቅድሚ ፖለቲካዊ ኣብዚ መስርሕ ስምእታዊ መርገፂ ክፈልጥ ይደሊ ብዛዕባ ትምህርቲ ብሓፂር ግዜ ከም ዝባፅሕ ከም ዝርጋሕ ንምግባር እንታይ ትልምታት ኣሎ ብዙሕ ዓይነት ብፍላይ ኣብዚ ግዜ እዚ ኣብ ዓለም ዝተፈተና ዝተፈላለያ ሜላታት ናይ ትምህርቲ ኣለዋ ኤውሮጳ ኣሜሪካ ኣብ ናይ ርሑቕ ኤስያ ሃገራት ዝጥቀማሉ ይፈላለዩ ናይና ይሓይሽ ከመይ ጌርና ኢና ንገብሮ ኣብዚ ብዙሕ ክስማዕ ዝድለ መርገፂታት እዩ ብህዝብና ይኹን ብመንእሰያትና ብዛዕባ ትምህርቲ ብዛዕባ ምፍጣር ወይ ከዓ ምውሓስ መርበብ ማሕበራዊ ውሕስነት ዝበሃል ኣሎ እዚ ኔትወርክ ሶሻል ኔትወርክ እዚ ሶሻል ሴፍቲ ኔትወርክ ዝበሃል ውሕስነት ካብ ጥሜት ካብ ሕማም
ካብ ምስኣን ትምህርቲ ወዘተ መንግስቲ ክገብሮ ዘለዎ ብነፃ ዝህቦ ንዜጋታቱ እንታይ ክኸውን እዩ ትምህርቲ ክሳብ እዚ ነፃ እዩ ሕክምና ክሳብ እዚ ደረጃ ነፃ እዩ እዚ ነፃ እዩ ዝብል ተስፋታት ኣሎ እዚ ካበይ ይመጽእ ትገንዘብ ብኸመይ ይግበር ሜላታት ዘድልዮ መሪሕነት ዘድልዮ ጉዳይ እዩ ናብ ፖለቲካዊ ውሽጣዊ ፖለቲካዊ ጉዳያት እውን እንተኣተና ንኣብነት ምቋም ባይቶ ኣብ ኤርትራ ድሕሪ ሙዳቕ እዚ ስርዓት እዚ ብኸመይ እዩ ዝመጽእ እቲ መስርሕ ብኸመይ እዩ ዝመጽእ ግዝያዊ መንግስቲ ዝበሃል ከም ጭርሖ ኩሉ ሻዕ ግዝያዊ መንግስቲ ዝበሃል ብኸመይ እዩ ክኸውን ካብ ሕጂ ኸ እንታይ እዩ ምድላው ዝግበር ነቲ ግዝያዊ መንግስቲ ዝበሃል ኣብዚ እውን መርገፂ የድሊ እዩ ብዛዕባ ምቋም ወይ ሕግታት ፖለቲካዊ ውድባት ሰልፍታት ኣብ ኤርትራ ኣብ ናፃ ኤርትራ እንታይ ሕጊ ተነዲፉሎ ኣብ ጽባሕ ናይ ለውጢ ኣብ ግብሪ ዝውዕል ክሳብ ሕጂ ዝረኣናዮ የለን ሰራሕተኛታት መንግስቲ ካብ 95 ጀሚሮም ደሞዝ ኣይተወሰኾምን እንታይ ዓይነት ናይ ደሞዝ ሙሳኽ ወይ ምምሕያሽ ክግበር እዩ እዚ እውን ነቲ ክፋል ሕብረተሰብና ይገድሶ እዩ ሬድዮ ኤረና ናፃ ድምፂ ኤርትራውያን ብዛዕባ ኢንተርኔት ኣሎ ምዝርጋሕ ኢንተርኔት ኣብ ሓፂር ግዜ እንታይ ክግበር ወዘተ ወዘተ ብዙሕ ሕቶታት ኣሎ ኣብዚ እውን መሪሕነት ዘድልዩ እምበኣር ዝረስዓኮ ወይ ከዓ ክዝክሮ ዘይከኣልኩ ብዙሕ ኣሎ እዚ በዓልኩም ትምልኡሉ እቲ መሪሕነት መሃብ ዝብል እዩ እቲ ቀንዲ ናተይ ኣገዳስነት ሊደርሺፕ መሪሕነት ከምቲ ዝጠቐስኮ ኣብ ዝሓለፈ ሰብ ኣይኮንና ንብል ዘለና መን መሪሕ ክኸውን ማለት ኣይኮነን ወይ ከዓ ፖለቲካዊ ስልጣን ዝሕዙ መንዮም ንምባል ኣይኮነን እሱ ንግረ መገዱ ዝመጽእ እዩ መሪሕነት መሃብ ማለት ግን እዚ ክግበር ከምዚና ክንገብሮ ብከምዚና ክንፈትሖ ኢሉ ንህዝቢ ልክዕ ከም ወላዲ ንውላዱ ኣጆኻ ኣሎ መፍታሕ ኣሎ እዚ ንገብረልካ ኢና ክብል ክኽእል ኣለዎ እዚ ፖለቲካዊ ሰልፊ ተርኡ ቀሊል ኣይኮነን ዜጋታት ድማ ነዚ ከቢድ ነገር ብፖለቲካዊ ሰልፊ ክግበር ዝተወጠነ ነገር ምስ ሰምዑ ኩሉ ሓገዝ ክገብሩ ግብኦም እዩ ሰልፍታት ውጥን ከውፅኣ ግብአን እዩ ዜጋታት ድማ ንዝመረፅኦ ሰልፊ ክድግፋ ግብአን እዩ ጾረን እዩ ፈትየን ዝገብርኦ ነገር ኣይኮነን ወይ ፈትዮም ዝገብርዎ ነገር ኣይኮነን ዜጋታት ዜጋ ንሃገሩ ናይ ምምሕዳር ሓላፍነት ኣለዎ ሰላም ናይ ምስፋን ሓላፍነት ኣለዎ ናይ ምብልጻግ ሓላፍነት ናይ ዜጋ እዩ ዜጋ ኩሉ ብሓደ ክሰርሕ ስለ ዘይክእል ጥራይ ውድባቱ ይምዝዝ ምስ መዘዘ ግን ዘድልዮ ሙሉእ ሓገዝ ክገብር ኣለዎ ግብሪ ምኽፋል ኣብ ሃገር ሓደ ምኽንያቱ ግድነት ምዃን ምኽንያቱ እዚ እዩ መንግስቲ ዳ ቤና ኣታዊ ክመሓደር ግብሪ ካብ ህዝቡ ይእክብ ብዙሕ ግብሪ እንተኣኪቡ ብዙሕ ውጥናት ኣምፂኡ ሰራሕ ኣለኹ እዩ ዝብል ዘሎ ማለት እዩ ግብሪ ከይኣከበ መደባት ክገብር እንተፈቲኑ ባዶ እዩ ማለት እዩ ዘረባ ጥራይ ኮይኑ ዝተርፍ ከምዚ ኣብ ገለ ሃገራት ዘሎ ስለዚ ግቡእ እዩ ክንብል ኣለና ሰልፍታት ግቡእን እዩ ህዝቢ ድማ ወይ ዜጋ ድማ ግቡእ እዩ እዚ እዩ እምበኣር እቲ መልእኽተይ ንህዝቢ ኤርትራ እዚ ሓድሽ ኣይኮነን ኢለ ነይራ ኣብቲ መእተዊ ህዝቢ ኤርትራ ድሮ ግቡኡ ከም ዜጋ ሃገር ንምርካብ ሰሪሑ እዩ ንዓለም ብዘደነቐ መገዲ ሰሪሑ እዩ እንታይ ሓድሽ ነገር ኣለዎ ናጽነት ኤርትራ ኣብ 91 ክመጽእ ብዓለም ክፍለጥ ኣብ 93 ዘድሊ ግቡእ ፈጺሙ እዩ ልዕሊ ሰቡ ልዕሊ ዓለሙ ገይሩ እዩ ሕጂ እውን ክገብር እዩ ጥራይ ዝመርሖ እዩ ዝደሊ ዘሎ ያታ መጠቃለሊት ኣብ ግዜ ሰውራ ዝመርሖ ውድብ ወይ ውድባት ረኺቡ ንዝደለዮ ውድብ ድማ ደጊፉ ነንሕድሕዶም ከይተባኣሱ ከም ዝኸዱ እውን ገይሩ እቲ ኣብቲ ውድብ ዝነበረ ዜጋ ይኹን ካብቲ ውድብ ወፃኢ ዝነበረ ዜጋ ኩሉ ኣተሓሳስብኡ ሓደ እዩ ናጽነት ኣብ ምምጻእ
ክግበር ዘለዎን ክግበር ዘይብሉን ወሲኑ ይኸይድ ነይሩ መሪሕነት ናይዚ ሓሳብ እዚ ድማ ካብቶም ፖለቲካዊ ውድባት ይወስድ ነይሩ እቶም ፖለቲካዊ ውድባት ቁኑዕ መሪሕነት ድዮም ሂቦሞ ኣይኮነን ትሕት ህዝቢ ግን መሪሕነት ናይ ፖለቲካዊ ውድባቱ ይሕሸኒ ኢሉ ተቐቢሉ ሰሪሑ ናናጽነት ድማ ኣብጽሕዎ ኣብ ሓደ ሃገር እዚ እዩ ትቀንዲ ኤርትራውያን ድማ ነዚ ሕግዚ ልዕሊ ሰብና ኸማን ንዕሊ ዓለምና ፈጺምና ኣለና ኣብ ኤርትራ ኩሉ ሻዕ ዝተቕሶ እዩ መንግስተይ ኢሉ ዝተቐበሎ ምኽንያት ፖለቲካዊ ውድባቱ ኣብ ሓደ ነገር ከብጽሕዎ ኢሉ ስለ ዝወሰዶ እዩ ወታደራዊ ግጥማት ክገብራ ጥራይ ኣይኮነን ክገብራ ጥራይ ኣይኮነን ስዒብዎን ህዝቢ ብዛዕባ ማሕበራውን ቁጠባውን ኩነታቱ እውን መሪሕነት ካብ ህዝቡ ካብ ውድባቱ ተቐቢሉ እዩ ህዝቢ ኸይዱ እሱ ስለ ዝኾነ እዩ ድማ ቀድሚ ናጽነት ገና ናጽነት ከይመጽእ ከሎ መንግስተይ እዩ ዝብሎም ነይሩ ነቶም ወይ ዝብለን ነይሩ ነተን ሰውራታት ውድባት ሰውራ እሰን ድማ መንግስቲ ምስ ኮና እንታይ ከም ዝገብራ ብጽሑፍን ብግብርን የርእያ ነይረን መንግስቲ ምስ ኮና እንታይ ገይረን ብፍላይ ህዝባዊ ግንባር መንግስቲ ምስ ኮነ እንታይ ገይሩ ኣይኮነን ትሕቶ ሕጂ ዘዛርበና ዘሎ ከም ህዝብን መሪሕ ሰውራን ግን መሪሕ ውድብን ግን ሰሪሕና ኣለና እሱ ንድገም እየ ዝብል ዘለኹ ሕጂ ንቡር እሱ ስለ ዝኾነ ቀደምሲ ሃገር ከይሓዝና ኢና ውድብ ወይ ዝመርሓና ውድብ ደሊና ሎሚ ሃገር ምስ ሓዝና ፖለቲካ ውድባት ክንሕዝ ግድን እዩ ዓለም ይጽበየና ኣሎ ቅድሚ ናጽነት ልዕሊ 200,000 ተጋደልቲ ተራእዮም እዮም ወይ ተጸምቢሮም እዮም ኣብ ሰውራ ብህይወቶም ክኸፍሉ ዝተቐረቡ እዚ ቀሊል ቁፅር ኣይኮነን ካብ ኤርትራ ክሪኦ ከለና ልዕሊ 200,000 ሰብ ክስለፍ ብህይወቱ ነቲ ውድቡ ኣሚኑ ክኸይድ እንተኽኢሉ ሎሚ ድማ ህዝቢ ወይ ዜጋ ነቲ ውድባቱ ናብ ሃገር ምምሕዳር ክመርሖ ዘድሊ ክኸፍል ምዃኑ ክንፈልጥ ኣለና ብጀካ ተጋደልቲ ግን 10 ሽሓት ክንብሎም ንኽእል ምስጢራዊ ስሩዓት ናይ ከተማ ነይሮምና ናይ ኩሉ ውድባት ኣማይእቲ ሽሓት ቁፅሪ ዘይብሎም ብቁሉዕ ዝሰርሑ ስሩዓት ኣብ ወፃኢ ሃገራት ነይሮምና ካብ ኢትዮጵያ ወፃኢ ማለት እዩ ካብ ኤርትራ ወፃኢ በቲ ግዜቲ ውድባት ሰውራ መሪሕነት ንህዝበን ይህባ ነይረን ሙሉእ ዲ ነይሩ ልክዕ ነይሩ ኣይነበረን ነቲ ፍርዲ ዝህብ ህዝቢ ገዲፍና ኣለና ግን እዚ ክገብር እየ ብዛዕባ እዚ እውን ኣነ ተሓታቲ ሓግዘኒ ኢሉ ነቲ ህዝቢ መሪሕነት ቦታ ይህብ ነይሩ ፍርዲ ውሃብ ነይሩ ግርጭታት መሬት ድቅስ ነይሩ ብውድባት ናይ ሰውራ ሕክምናዊ ጸገም ህዝቢ ይፍታሕ ነይሩ ጥሜትን ዓጸቦን ኣብ ኢትዮጵያ እንዳተኻየደ ከሎ ኣብ ሜዳ ኤርትራ በተን ውድባት ምክልኽ ንህዝበን ኣንጻር ጥሜትን ዓጸቦን ናይ ምክልኻል መሪሕነት ይወሃብ ነይሩ ተላባዒ ሕማም ንኣብነት ከም በዓል መነንጃይቲስ ከም በዓል ካልእ ክመጽእ ከሎውን ይከላኸል ነይሩ እቲ ውድባት እተን ውድባት እትየን ይከላኸላ ነይረን ናይ ኣንበጣ ኢትዮጵያ ክትከላኸሎ ዘይካለት ናይ ኣንበጣ ወራር ክመጽእ ከሎ ናይ ምክልኻል ኣሃዱታት ይገብር ነይሩ ብዛዕባኡ ንህዝብስ ኣነ ኣለኹ ኻይብል ነይሩ ንምክልኻል ዱራት ንጥዕና ከብትን ጥሪትን ንስደተኛታት ዕቁባ ኣብ ዝምልከት ኣብ ውሽጢ ኤርትራ ይኹን ኣብ ወፃኢ ንምክልኻል ወይ ንህፃናት ቤት ትምህርቲ ኣብ ምሃብ እዚ ኩሉ ብሰውራታት ውድባት ሰውራ ይካየድ ነይሩ ንገንዘብ ዝምልከት ንባንካዊ ኣገልግሎት ዝምልከት ንምህላል ገንዘብ ንምትሕልላፍ ገንዘብ ዝምልከት ይግበር ነይሩ መሪሕነት ይወሃብ ነይሩ ንምቕራብ ኣድለይቲ ቀረባት ህዝቢ ድኳናት ንምጉዓዝ ህዝቢ ካብ ሓደ ቦታ ናብ ሓደ ቦታ ህዝብን ኣቑሑቱን ንምዝርጋሕ ባህልን ልምድን ናይ ህዝቢ ከይተረፈ ንሙዚቃን ስነ ጥበብን ከምኡውን ንኣሽቱ መጠነ ንኣሽቱ ፋብሪካታት ንሕርሻን ጀርዲንን ንሞያዊ ኣብያተ ስልጠና ልዕሊ ኩሉ ድማ ንሕክምናዊ ኣገልግሎት
ይትረፍ ኣብ ውሽጢ ኤርትራ ኣብቲ ዶባት ንዝነበሩ ሱዳናውያን ዝተርፍ ናይ ሕክምናዊ ኣገልግሎት ይወሃብ ነይሩ። እዚ ታሪክ እዚ ዝነገረካ ነገር ውድባት እንተ ደኣ መሪሕነት ቦታ ክሕዛ ደልየን ህዝቢ ክንደናይ ከም ዝስዕበን ሎሚ መንግስተይ ኩኑለይ ዝብለና ዘሎ ህዝቢ ወይ ዜጋ ናይ መንግስቲ ምዃን ተራ ናይ ምጽዋት ናይ ፖለቲካ ውድብ ግደ እዩ። ካብዚ ክሓንካ የብለንን ህዝቢ ድማ ክስዕበን እዩ ማለት እዩ። ብውሕዱ ሎሚ መድረክ ዝጠልቦ ዕቱብን ዓሚቕ መጽናዕትን ክካየድ ኣለዎን ውድባት ነቲ እዋናዊ መሪሕነት ንምሃብ መጽናዕቲ ምግባር ማለት እዩ። ስታቲስቲክስ ምእካብ ናይ ህዝቢ ኤርትራ ብዝሒ ምፍላጥ ኣብ ውሽጥን ኣብ ወፃኢን ዘሎ ምስ እዋናዊ ዘመናዊ ቴክኒካት ድማ ብቕዓት ዘለዎ ናይ መጽናዕቲ ወረቓቕቲ ቀሪቡ ብኡ መሰረት ንህዝቢ ክቐርብ ኣለዎ። እዚ ክግበር ክብል ኣለዎ። ናይ ፖሊሲ ጽሑፋት ብደቂቕ ንህዝቢ ክቐርብ ኣለዎ። ናይ ልዕሊ ኩሉ ድማ ናይ መጻኢ መራሕቲ ምምልማልን ምኹስኳስን መስርሕ ክጅመር ኣለዎ። ጽባሕ ኢሳያስ ምስ ለገሳ ኣይኮነን ክጅመር ናይ መሪሕነት ምኹስኳስ ሕቶ ሎሚ ኣብዚ ደንበ ተቃውሞ ኣብቲ ነፃ ዝኾነ ቦታ ካድራት መሪሕነታት ዝኾኑ ብፖለቲካ ዝበሰሉ ትምህርቲ ኣካዳማዊ ትምህርቲ ክወስዱ ዘለዎም ክኹስኩሱን ኣለዎ። እዚ ማለት ቀሊል ኣይኮነን። ኢላታት ደቂ ሃገርን ወጻእተኛታትን በገንዘብ ምቁፃር ከድልዮ እዩ እቲ ፖለቲካ ውድብ ኣነ መሪሕነት ክህብ እየ ዝበለ ፖለቲካ ውድብ ብሕዝግድፍ ብዝኸዱ ወይ ብወለንተኛታት ክኸይድ ኣይክእልን እዩ። ከምዚ ሕጂ ዝረአ ዘሎ ናይ ፖለቲካዊ ሰልፍታትና ኩነታት ክኢላታት ደቂ ሃገርን ወጻእተኛታትን ብገንዘብ ቆፂሩ ሙሉእ ግዜ ከስርሕ ክኽእል ኣለዎ። ነዚ ዝኸውን ባጀት ኣውፂኡ ካብ ህዝቢ ባጀት ክሕትት ኣለዎ ማለት እዩ። ዘመናዊ ኣሰራርሓ ዝመልኩ ኣማኽርቲ ወጻእተኛታት ደቂ ሃገር ኣብ ጎንኻ ክትሕዝ ኣለካ፣ ክትከፍሎም ኣለካ፣ ዘድልዮም ነገር ድማ ክትቀርበሎም ኣለካ። ከም ፖለቲካ ውድብ መጠን ምኽሪ ፈላጣትን ምኩራትን ስለ ዘድልየካ ክንገብሮ ዘለና ስራሕ ማለት እዩ። ልዕሊ ኩሉ ናይ ስርዓት ኣስመራ ናይ ስርዓት ኢሳያስ ፖለቲካን ስትራቴጂን ዝምልከት ሓበሬታ ናይ ምርካብ ናይ ብምስጢር ሓበሬታ ናይ መእከቢ መርበብ ክትዝርግሕ ኣለካ። ሎሚ የለን ምስተገብረ ናይ ምፍላጥ ጥራይ እዩ። ወረ ናይ ምፍላጥ እንተዘይኮይኑ መመከቲ ዝኸውን ሓበሬታ ናይ መእከቢ ስሩዕ ኣገባብ የብልናን። ምስ ዞባና ዝካየድ ድሕሪ ማዕጾ ዝካየድ ፖለቲካዊ መናውራታትን ዝምልከት ሓበሬታ መእከቢ ኣገባብ የብልናን። ፖለቲካ ውድባትና ካብ ህዝበን እየን ዝሰምዓ ወይ ከም ህዝበን ካብ ኢንተርኔት እየን ዝሰምዓ ሓደ ነገር ምስ ተገብረ እዚ ኩሉ ተሪፉ ልክዕ ናትካ ናይ ሓበሬታ ናይ ምእካብ ኣገባብ ጌርካ ክትከይድ ክትክእል ኣለካ። እዚ ኩሉ ዝብሎ ዘለኹ ገንዘብ የድልዮ፣ ግዜ የድልዮ፣ ኣቓልቦ የድልዮ። ካብ ወጠጣት መዓልታዊ ህይወት ነፃ ዝኾኑ መራሕቲ የድልዩና። ካብ ሓዳር ወጠጥ፣ ካብ ስራሕ፣ ካብ ትምህርቲ፣ ካብ ስድራ ቤታዊ ዕዮ ነፃ ዝኾኑ ከም ስራሕ ዝሓዙ ግን ዝኽፈሉ መራሕቲ ፖለቲካ የድልዩና። ፖለቲካ ውድባት ማለት እዩ። ምክንያቱ ብዛዕባ ሃገር ምርካብ ኢና ንዛረብ ዘለና። ፖለቲካ ውድብ ካብ ኢሳያስ ሃገር ተረኪቦም ዘመሓድሩ ይደልሎ ህዝብና። ስለዚ ሙሉእ ግዜኦም ዝሰርሑ ኤርትራውያን ዝሓዘ ፖለቲካ ውድባት የድልየና። ነፃ ሓይሊ ሰብ የድልየና። ሕዝ ግድፍ ኣየድልየናን እዩ። ብከምኡ ዝዕመም ስለ ዘይኮነ ስራሕ እንዳ መንጎኻ ኣብ መንጎ መገሻኻ ኣብ መንጎ ስድራ ቤትካ ዝስራሕ ኣይኮነን ዝሕተት ዘሎ። ፖለቲካዊ ውድባት እምበኣር ናይ መሪሕነት ስራሕ ክሰርሓ እንተኮይነን ምውፋይ ናይ መትከል የድሊ፣ ምውፋይ ናይ ገንዘብ ኣይኮኑን። ባዕሎም እዚ ክስራሕ ኣለዎ ዝበሉ መራሕቲ ኣባላት መደባት ክሰርዓ ክኽእል ኣለዎም። ፖለቲካዊ ውድባትና ፖለቲካዊ ተወፋይነት ዝሓትት ስለ ዝኾነ ማለት እዩ።
እቲ ዝፅበየን ተራ መሪሕነት ናይ ፖለቲካ ውድባት ስለዚ እኹል ዝርዝር ተዛሪብና ኣለና ኣግሂድና ኣለና ነትሕቶ ተመደምደምታና ፖለቲካ ውድ ሰልፍታት ተራ ናይ መሪሕነት ክፃወታ ክሓንካ የብለንን ድሕር ክብላ የብለንን ኣግሂደን መደባተን ከፍልጣ ኣለወን እዚ ክንገብር ኢና እሞ ሰዓቡና ህዝቢ ሰዓበኒ ክብል ኣለዎ ሓደ ፖለቲካ ውድብ ክሓፍር የብሉን ህዝቢ ድማ መደብካ ፍልጠኒ ክብል ኣለዎ ብዝርዝር ብፅሑፍ ከኣምነካ ብፅሑፍ ኣቅርበለይ ክብል ኣለዎ ብድሕሪኡ ህዝቢ ኣብ ዝኣመኖ ፖለቲካ ውድብ ኣትዩ ገንዘብ ብግዜ ብዝሕተቶ ክሕግዝ ኣለዎ እዚ ክሳብ ዘይገበርና ነዚ ስርዓት እዚ ክነንግሶ ኣይንኽእልን ኢና ዝብል መደምደምታ ዝህብ እኹል ገሊፀ ኣለኹ ነዚ ጉዳይ እዚ ስለ ዝብል ኣብዚ ዘረባይ ክቋርፅ ክብሮም ዳፍላይ እንደገና እዚ ወዳሕንኩ إرنا هنا إذاعة إرنا الدولية زخبركم سمعتنا نزس عزي تداليو زنبرة حفشاوي مدباتنا أبز فتسيبنا لنا راديو إرنا راديو إرنا كاب كتما باريس محلالة بإرتوالن غازت إنياتا زدالو نتا راديو